اوكي حجي خانتي اكاله ايتي خبلكم كفتني كابتي ان حمشته انترايبا مالت كانتايو بقى كابني اشتنا زبلونا زنبرو سدرا بيتنا صلوا አለዎ ወይ አዝማድና ምስትዮም ዘዓበና በጠቅላላ እዚ ኸኣማ ኣስዩ መብዛሕትኡ ግዜ እቲ ቀንዲ ዓድመታት እንታዩ ገሊኦም ክሳብ 2 ክሳብ 3 ይብሉ ግን በጠቅላላ ክሳብ 7 ክንብሎ ንኽእል ኢና በባዕነቱ መጽናዕት ኣሎ ናይ ከምዚ ገሊኦም ኖኖ ክሳብ 3 ዝነበረ ብህይወትካ ኣገዳሲ ክሳብ ተሓረፅ ጽልዋ ዘለዎ ጽቡቕ ድዩ ክፉእ ድዩ ዝረኣኻዮ ሽዑ ኣብ በቃ ኣይወጽን እዩ ካብ ሓንጎልካ ድማ ዓብ ጽልዋ ኣለዎ ኣብ ህይወትካ ንመጻኢ ክሳብ መወዳእታ ማለት እዩ ብዙሓት ከዓ ክሳብ 7 ይብሉ ነናቱ መጽናዕት ኣለዎ እዚ ሕጂ በዓልኩም ድሓን ፈትሽዎ ብጠቅላላ ክብል ዝደሊ ግን ብንእሽትና ተዓባብያና ስኒክ ክሳብ መወዳእታ ጽልዋ ከም ዘሎ ንሕና ኩላትና ንኣምነሉ ኢና ከመን ብዘይ መጽናዕት ንሪኦ ኢና ከመን እትቆልዓ ብጽቡቕ እንድሕር ዓቢ ወይ ብኽፉእ እንድሕር ዓቢ ትሪኦ ኢኻ ኣብ ጠባይ ናይ ወዲ ሰብ ኣብ ገሊኡ ሰብ ማለት እዩ ክትግምት ከዓ ትኽእል ኢኻ ወይ ክፉእ እንድሕር ሕሊፉ ብንእሽቱ እስኒ ክትግምቶ ትኽእል ኢኻ ብዘይ መጽናዕት ከመን ጸገም ከም ዝገብረሉ ንድሓር ሕጂ እንታይ ይኽብለኩም ዝደሊ ግን እንታይ ከዓ ኣገዳሲ እንተ ከምኡ ኮይኑ ከማን ክፉእ ነገር እንድሕር ሕሊፍና ብዙሕ ነገር ኣሎ ምሽ ማዚ ኣቦኻን ኣዴኻን ብንእሽተኻን እንድሕር ገለ ኮይኖም ገለ ኩሉ ግዜ ጽልዋ ኣለዎ ምሽቶ ግን ኩሉ ግዜ ከዓ ንድሓር ምስ ዓብኻ ከመይ ጌርካ ኢኻ እሱኢታት ከማን ክት ኣናላይዝ ክትገብሮ ትኽእል ወይ ክርዳእካ ንባዕልኻ ከማን እቲ ያ እቲ ጠባይካ ወይ እንታይ እንተገበርኩ ኸይሓይሽ እቲ ንኣብነት እንታይ ዝባል ኣብ ውሽጥኻ ዘሎ ስቃይ እንታይ እንተገበርኩን ይሓይሽ ኢልካ ብዙሕ ነገር ባዕልኻ ክትገብሮ ትኽእል ኣለኻ ኣነ ሕጂ ሓንቲ ካብቲኣ ንሓሙሽተ ክብለኩም ዝደሊ ቀልጥፍ ማኽሽነል ቀልጥፍ እንድሕር ይብሉኻ ነይሮም ስድራ ቤትካ ቀጻሊ ቀልጥፍ ኣታ ፈዛዝ እንታይ ትገብር ኣለኻ ኣታ ቀልጥፍ ስከ እንታይ ካስኻ ቆራይ ገለ ይድህሉኻ ምሽ ብንእሽተኻ ፈሊጦም ኣይኮኑን ግን ከምኡ እንድዩ ኣባና ሓቂ ሓይሽ ብኽፍኣት ኣይኮኑ ማለት እየ ግን ኣሎ ከምኡ ፀገም እዚ ኸማን እንተዘይገበርናዮ ብዚኦም ሓደሽቲ ውላት ኣገዳሲ ይብሎ ሕጂ ከምኡ ቀጻለ እንድሕር ይብሉኻ ኮይኖም እንታይ ትኸውን እስኻ ድሓር በቃ ተብተብ ኢልካ ትዛረብ ከይተረዳእካ ከማን ተብተብ ትብል ኣብ ዝኾነ ኣብ ተብተብ ክትብለሉ ዘይትኽእል ከምዚ ሪላክስ ክትገብር ኣይትኽእል ኢኻ ኩሉ ግዜ ብውሽጥኻ ርቡሽ ትኸውን በብዓይነቱ ክስታይ ኣሎ እዚ ኩሉ ክብለኩም ከለኹ ግን ቴስት ኣሎ ብዓቢኡ ቴስት ኣሎ ኣብ ኢንተርኔት ቴስት ክትገብሩ ትኽእል ኢኹም እናተይ ሰሚዕኹም እንታይ ትብለና ከይትብሉኒ ከዓኒ ቴስት ኣሎ እንታይ ኣባኻ